سلام كما يتوعلو خبرا سمعتنا كابز بمغصال حصر زيناتات عالم كنقربلكم هنا نمكتالكم ان عدمنا ارستاتهم كنقدم شودن ابلع الهاجرات نورديك زصنحه ممرحيتات العلا شودن عقم صعات نكلير كتسفح يقبا تباهيلو نروي ابلع لتسققتي قدود كتبات كتغبريا ሞኖሮይ ናይ በረድ ሓደጋ መጠንቀቕታ ኣብ መሓላሊፋን ካልኦት ዜናታትን ክሉናዮም ሕጂ ናብ ዝርዝራቶም ሽወደን ብምኽንያት ለበዳ ኮሮና ኣብ ልዕሊ ሃገራት ኖርዲክ ኣባላት ኣውሮጳዊ ሕብረትን ኣባላት ቁጠባዊ መሻርክቲ ኣውሮጳን ኣንቢራቶ ዝጸንሐት እገዳ ከተልዕሎ ምዃና መንግስቲ ሽወደን ትማል ኣብ ዝሃቦ መግለጺ ኣረጋጊጹ በዚ ድማ ካብ ጽባሕ ረቡዓት ሒዞም ካብዘን ሃገራት ናብ ሽወደን ዝመጹ በጻሕቲ ክትባት ጸረ ኮቪድ-19 ምውሳዶም ይኹን ካብቲ ሕማም ነጻ ምዃኖም ዘረጋግጽ ናይ ሕክምና ወረቐት ምስክር ምቕራብ ኣይከድልዮምን እዩ ተባሂሉሎ እቲ እገዳ ካብዘን ሃገራት ወጻኢ ብፍላይ ኣብ ሃገራት ሳልሳይ ዓለም ክሳብ ዝመጽእ 31 መጋቢት ጸኒዑ ክቕጽል እዩ ክብል ሬድዮ ሽወደን ጸብጺቡሎ أربعة يماناويان تقاومتي سلفتات شودن تهاجر قرب فريات إلكتريك نموسخ عقم كليراوي ساعات تسفح كمزقبا قليسان تمال سوني أب غازيتا سيفنسكا داق بلاديت أب زوصو صحف زم راحت سلفتات شودن كاب بهرياوي منج ساعات نمقلقال توسختي منجاوي من نتات أفيا مالت رياكترات نيوكليراوي ساعات كتمعبل كمزقبا قليسان اللوها سوسامي تويد كاب تقلال فريات إلكتريك شودن كاب تحداسي من جسعات كم زركب زغلصو توم سلفتات ازي اقد استرا مصواتو كم زغصل كي تقاسو اي حلفون كلتميتن 13 شح كورونا شودن بجيجا ناب تمساسالي سم زلو حساب كالسب كاتو كانت تتقبره اتبع الحساب نز ገንዘብ كركب فقادنيا بزي مخانو اب بيت فرد اوراجا سيندوسترام فردو كم التقبل يقلص الله حقنيا وناني اتحساب كارل شامن صوبن نتبيجيغا نتغنزبو زاتو لسب رخيبو كلا زبو كان تفتنه اتسبغنا كمزز بلا غنزب زي مقبالو بمخحد داغماي كدوللو خم زي دلي قرص ملسيبو تخونغنا اتسب بيجيغا زيناتو حساب كم التقبلن كلت ساعنا 55 شحن 50 شحن مزوار ገንዘብ መከያዱን ዕዳዳቱ ንምኽፋል ካብቲ ገንዘብ ከም ተጠቅመን حسابات ባንክ አቃሊዖም ሰባይ እቲ ገንዘብ ካበይ ናይ حساب መምጽኡ ክፈልጥ ከም ዘይከኣለ ነቲ ገንዘብ ከዓዲውን እንተፈተነ حسابو ክዕጾ ከም ተገብረ ብምግላጽ ነብሱ ከላኸል ፈቲኒዩ ቤት ፍርዲ ዘይሕጋው ገንዘብ ብምጥቃም ነቲ ሰባይ ፍርዱ ኣመሓላሊፉሉሎ በዚ መሰረት መዓልታዊ ናይ 3000 ክሮና ክዕደ ከምውን نتي لعلي كلتا 213 شح عدا وديو كخفلو بيونو هيبولو منكستر نروي قبل علتهم كابها جروز سوقهم سبات قدود كتبات كورونا كتاتاتو خمزخل منكستي تمالسوني ابزهاو مجلتي افليتو ازوم بمسرت اواج immigration مسقواغن فقاد مغيادن كاب نروي ناب عدوم زطرز سبات تخطيبهم انتخوينهم كحتوتو ወይ ጉዱድ ክታበት ኮቪድ-19 ክገብሩ ክገደዱ ይኽእሉ እዮም ካብ ኖርዌይ ክስጎግ እተወሰነሉ ወጻተኛ ኣይክተብን የብምባል ነቲ መስርሕ ክዕንቅፍ ምርኣይ ዘሕዝን እዩ ክኸውን ክትብል ሚኒስተር ፍትሕን ምክዋን ናይ ህጹጽ እዋንን ኤሚል ኤንገር መሄል ገሊጻላ ሓደ ወጻተኛ በዛ አገባብ ኣብታ ሃገር ጸንሐሉ ግዜ ከናውሕ ምስ ፖሊሲ ኢሚግሬሽን ዘይሰማማዕ ኣብ ልዕሊ ምዃኑ بعيني وصايتاتون اخساري يكتبل وسيخه حبيرالا منغستي نزنا اواج مسغغار بمبال ناي 3 سمون ناي مخرجيزي گدب اقميطلو ورا سمعتنا مس هارموني ميديا كفلي اوجا زينا يخم زلخم حجي ناب كالو زيناتاتنا خنقصل بسنكي اب نروي زنبه ورچي كيلاتات مترولوجي نروي اب كبابيتات اوسلون أكرشونن بيجا متنقطع أم حلاليفهم الله تبرد نختري أشجاري سلازجبر سبات توسخت قطعات كجبرو اتماكل بتوسخي أتنقل الله فلاي دما زور چنبردن أم زوار مكان شجرات كفتر سلازخل
ሰባት ኣድላይ ዘበለ ጥንቃቐታት ክገብሩ ከም ዝግባእ ለበዋታቱ ኣመሓላሊፉሎ። ፖሊስ ሽወደን ኣብ መምሃሪ ክፍሊ ቫስትራስ ኣትዮም ብስሕለት ተመሃሮ ብምፍረራ ኮምፒዩተራት ዝሰረቁ ክልተ ዕጡቃት ጉሒላታት ኣብ ምህዳን ከም ዝርከቡ ገሊጾም። ትማል ሰኑይ ሰዓት 1:36 ድሕሪ ቀትሪ ካብ ከባቢ ቫስትራስ ሩድቤኪንስካ ጉሒላታት ኮምፒዩተራት ሰሪቆም ካብቲ ቦታ ካሃድሙ ከም እተራዩ መፀዋዕታ ከም ዝመጾም ፖሊስ ሓቢሮም ኣለው። እቶም ጉሒላታት ስሕለት ተጠቂሞም ተመሃሮ ብምፍረራ ነተን ኮምፒዩተራት ምስ ሰረቁ መምሃራን እናጓየዮም ካብቲ ቦታ ከም እተሰወሩ ጋዜጣ ኣፍቶም ብላዴት ንመሰኻኽር ብምጥቃስ ጸብጺባላ። ጀርመን ኣብ ጉዳይ ቅልውላው ዩክሬን ንተጻብኦታት ሩስያ ከም እትኹንንን ምስ ኣሜሪካን ኔቶን ከም እትቐውምን ቻንስለር ጀርመን ኦላፍ ሾልዝ ንጆ ባይደን ኣረጋጊጸሎ። ሩስያ ናብ ዶብ ዩክሬን 100,000 ዝኸውን ሰራዊታ ምጽጋዓ ፈጢርዎ ዘሎ ወጥሪ ኣመልኪቱ ቻንስለር ምስ ጆ ባይደን ስፍሕ ዝበለ ዘተ ኣካይድሎ። ዩክሬን ብኸምዚ ኣገባብ ብሩስያ ምፍረራ ክወርዳ እናረኣና ስቕ ክንብል ኣይንኽእልን ኢና። ተጻብኦ ሩስያ ኣብ ልዕሊ ዩክሬን ንጸጥታ መላእ ኣህጉር ኣውሮጳ ኣብ ሓደጋ ዘውድቕ ዘይሓላፍነታዊ ተግባር እዩ ክብል ንባይደን ገሊጹሉሎ። ባይደን ብወገኑ ኣብ መንጎ ዋሽንግተንን በርሊንን ዝጸንሐ ተሪር ዝምድና ከም ዘድንቕ ድሕሪ ምግላጽ ንተጻብኦታት ሩስያ ኣብ ምዕጋት ይሰርሑ ምህላዎም ሓቢሩሎ። ኣብ መወዳእታ ግብጺ ምስ ጅቡቲ ዘለዋ ዝምድና ከተደልድልያ ፕሬዝደንት ግብጺ ዓብደልፈታሕ አልሲሲ ምስ ጅቡቲ ዘለዎ ዝምድና ንምድልዳልን ኢትዮጵያ ኣብ ገምገም ሩባ ኒል ብዛዕባ እተሃንጾ ዘላ ኣዘራራቢ ሓጽቢ ሚሊዮኒየም ንምዝታይን ትማል ሰኑይ ንፕሬዝደንት ዑመር ገሌ ናይ ጅቡቲ ከም ዝዓደሞ ተፈሊጡ። እዚ ፕሬዝደንት ዑመር ገሌ ዝገብሮ ዘሎ መብጻሕ ግብረ መልሲ ናይቲ አልሲሲ ዓም ዝገበሮ ኣብ ጅቡቲ ዘካይዶ ታሪኻዊ ዑደት እዩ ተባሂሉሎ። አልሲሲ ናብታ ኣብ 1977 ናጻ ዝወፀት ጅቡቲ ናይ ስራሕ መብጻሕ ዝፈጸመ ፋልማይ ፕሬዝደንት ግብጺ ምዃኑ እዩ ዝንገረሉ። ኣብ ዝልዝብ ክልቲኣቶም መራሕቲ ኣብ ጉዳይ ጸጥታ ቀይሕ ባሕርን ቀርኒ ኣፍሪቃን ክዛተዮም ክብል ኣጃንስ ፍራንስ ፕሬስ ጸብጺቡሎ። ግብጺ ኣብ ጉዳይ ሓጽቢ ሚሊዮኒየም ምስ ኢትዮጵያ ዘለዋ ዛጊት መዕለቢ ዘይረኸበ ክርክራት ምኽንያት ብምግባር ነታ ጎረቤት ኢትዮጵያ ዝኾነት ጅቡቲ ኣብ ጎድና ከተሰልፋ ካብ ዘለዋ ድሌት ተበጊሳ ነዚ ምድልዳል ዝምድና ትደልዮ ምህላዋ ተንተንቲ ፖለቲካ ይገልጹ። ሱዳንን ግብጽን ነቲ ኢትዮጵያ እተሃንጾ ዘላ ዓብዪ ሓጽቢ ኣመልኪተን ተቃውሞታትን ከስማዓ ምጽናሐን ዝፍለጥ ኮይኑ ኣብ ሚያዝያ ናይ ዝሓለፈ ዓመት እተኻየደ ልዝብ ሰለስቲአን ሃገራት ብዘይምስምማዕ ምብታኑ ጸብጻባት ይመልክቱ። ባርኩራ ሰማዕትና ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና። ንምክትታልኩም ነመስግን። ሰላም።